سينما سمري كابيزي رابيزي سلام زغبركم تقاتلتي سينما سمرة على زينا سبورت حزلكم قريبا لخو نمكتتالكم بخبري عدم سينما سمرة عب سينما سمرة تطعم زنك نحوري وعاما كوميدي دراما حلالات وزاتا سبورت فيلمتا أب كتما طوكيو أبز إنجر زلو مبل عسرة شامبيون أتلتيكس عالم ساتف زلام هاجراويد غانتا أتلتيكس إيرتراك أدام 14 مسكرم بوردر ماراثون لك أغنستيون ناي 10 مترون لك تبعتيون وردر صوت أفليما هاجراويد غانتا أتلتيكس إيرترا أمني لك أغنستي وردر ماراثون بأولمبيكاويت أتلت دولشي تسفو توكيلا وردر كايدا أبزي أب كبين مقاتن رهادن استخيدا وردر أولمبيكاويت أتلت دولشي تسفو وردرام بغلت ساعة 3 دقيقة 4 عن حدن كاريتن بمزام عصري ترتحيزا وردرا زازيما حانتي كابولت ساعتن مكراتن إيرتراويان أتلتات زخونت أتلت دولشي تسفوم أب كتما بودابست هنغاري أبستخيدة نقلتشن عسران سلستن وردرون بتماصلي عصري ترتحيزا وردرا فتسيما كم زنبرتي ذكر أبتناي بودابست وردر كاري إيرتراويت أولمبيكاويت أتلت نازريت ولدون شامناي ترتا قتحز كيلا نيريام أولمبيكاويت أتلت دولشي تسفو أبزي نايلوم وردر نبينا مالي هاجراويد غانتا إيرترا وديا أنصارتن بملؤ كوتا استوادر هاجرات قطيما نايز حلف وردر كبرا ختعقبن مستقداموت 10 بلوصات أتلتات عالم كتسرع عن مخالا زنا أديوم إذا قد محجون أوردر أولمبيك طوكيو تشلاميت ورق ميداليا زنبرت أتلت دحر عوتا خونتات أير أزي بدهاي كم زنبريا غليصام كتما طوكيو أبز ورحي بسنك زلوا برتع مقوتن رهدن ناي 2021 صوتات أولمبيك أبز انغدتلو تناي ماراثون وردر ناب سابروس تبع بوتا خد كيرو تجديدا كم زنبرت أيرسعن لو معمد جن إزوردر أب كتما طوكيو خكير بمخالو زيارة أتلتات نويح قتن كبير بدوه كوين وام كم زلا يزأمن أولمبيكاويت أتلت دولشي تسفون بقار نزب الدوهتات زي مكيتام مسقداموت 10 بلوصات أتلتات كوينا ورد رافت إما زلام أتلت دولشي أبز عمد اتازقلت أفت ناي ماراثون جزية زهرمت إيرتراويت أتلت كتكون كلام أب تاريخ أتلتيكس إيرترا دما دحري أولمبيكاويت أتلت نازريت ولدو كالأيتي زقلت أفت ناي ماراثون ساعات ونن أتلت يام نسا زحلف عمد أب أبو دابي ماراثون كالأي ترتاب محاز أب بوديم كم زديبت زفلت كوينو لو معمد دما أب روتردام ماراثون مسقداموت 5 بلوصات أتلتات كوينا وردرا وديا مالي هاجراويد غانتا إيرترا ودياون أو وردر أولمبيك طوكيو تساتيفا زتبابع وصيت حيزا كم زنبرت سندات هاجراو فدريشن أتلتيكس إيرترا يردؤم أولمبيكاويت أتلت دولشي تسفو أو اشتغلت عمد أب شامبيون أتلتيكس عالم كاب قداموت 10 بلوصات أتلتات كي وصت وردرا مفصامم قصالنت نزلو بلوص بقعتا زمسكريوم از خمزلن كله أوردر 10 متر صبق مدلاوات أكايدو زنبرة إيرتراوي أولمبيكاوي أتلت مرهاوي مبرعتهم نابت صوتا نمقتاو نفسو أمزم قول زنبرة جزي بزقات موقداتي كابتو وردر مقلايو عدلاي جبرن إذا أتلت أبتراكن أبناي قويا مرر وردراتن أبز حلفو عامتات بلوت وصيد كمزقب صنحة أتلت مخانو يفلت بفلاي أب 10 متر دحر أولمبيكاوي أتلت زرسناي تادسم زغلت أفسعات حيزو بمنبرو أبز وردر نيرترا بلوت وصيد كمزقبلا كم زخيليو تجميت نيروم هاجراويد غانتا إيرترا سوني 15 مسكرم أبتي مدلا عترلو كم تخل زقمتلو نيرك تبعتي وردر ماراثون ياخد صمد أبزو وردر إيرترا بملؤ كوتا مالت بأولمبيكاويان أتلتات سامسوم أمرن عقبة كبرمن كمون بتسفو أتلت عبدالهم كستيا كتوكل 10 مسكرم أبني 15 متر بود 10 مونت عمد تسفو من الصي أتلت سايمون تسفا قرقش كتوكل يا إيرترا بكتشن 10 أب كتما بيجين تشاينا أب تخيد شامبيون أتلتيكس عالم بمنقدي أولمبيكاوي أتلت قرماي قبل سلاسة تشلاميت ورق مداليا كوينا كم زنبرت أيرسعن أب كندا كابز كيدو نكلاسي وردرات كالأي نيمو وداتان زخنا جراند بريكس مونتريال سنبت 14 مسكرم أب كتما مونتريال نمبل 14 كزي تخيدو أب زاني حدا معلت وردر تقادم 300 تشعات بحدا كيلومتر زرحقات وردر نمشفانيوم أما بقص حنساس ترخيبهم نظام درخ سلوفينيا وشامبيون عالم تادي بوكواتشا كعوة اللايو زل على قدم قمة رخيباتيوم
ل6 كيلومتر مجمار ورድር ንኣሜሪካውያን ኣንድሪው ኣውጎስት ኣርተም ሽሚድን ኖርዌጃውያን ጆርገን ኖርድሃገንን ኢምቤር ስቨርስታርድን ሆላንዳውያን ፓስካል ኢንኮርንን ፍራንክ ቫንደን ብሮክን ፈረንሳዊ ቪክቶር ላፋይን ዝሓዘት 7 ዝኣባላት ቀዳመይቲ ጉጅለ ተመስሪታ ካብ 2010 ንድሓር ካብ ዝተኻየዱ 13 ውድድራት ግራንድ ፕሪክስ ሞንትሪያል እቶም 3 ጥራዮም ዝሃደመ ተቀዳማይ ብቅዱስ ሶሎ ቀዳማይ ኮይኑ ተዓዊትሎም ኣብ 83 ኪሎሜትር ንማውሮ ሽሚድ ላውሮን ስፒቼ ያን ትራትኒክ ጂያኒ ቨርመች ሉዊስ አስኬይ አሌክስ ባውዲን ሃሪ ስዌኒ ፍሬደሪክ ዴቨርሰን ማውሮ ማይርሆቨርን ዝሓዘት ካልአይቲ ጉጅለ ካብ ዓባይ ጉጅለ በቲኻ ወፅያ ኣብ ዝርሕቀት ቀዳመይቲ ጉጅለ ንኻልአይቲ ጉጅለ ናይ 45 ካልኢት ንዓባይ ጉጅለ ድማ ናይ ደቂቕን 5 ካልኢትን ናይ ግዜ ጋጋን ፂፋትላ ኣብ 89 ኪሎሜትር ቀዳመይትን ካልአይትን ጉጅለ ብሓደ ተኣኪበን ቁፅሪ ኣባላት ቀዳመይቲ ጉጅለ ድማ ናብ 16 ተቀዳድምቲ በፂሑ ኣብ ዝርሕቀት እዛ ጉጅለ ንዓባይ ጉጅለ ናይ ሓደ ደቂቕ ናይ ግዜ ጋጋን ፂፋትላ ኣብ 110 ኪሎሜትር ኣባላት ቀዳመይቲ ጉጅለ ዝነበሩ ኒውዚላንዳዊ ኣባል ቦራ ላውሮን ስፒቸን ኣባል ኢኒዮስ ኣርተም ሽሚድን ካብ ቀዳመይቲ ጉጅለ ተሪፎም ኣብ 122 ኪሎሜትር ዝዓበየ ኣርእስቲ ናይ ፀወታ ክኸውን ዝኽእል ኣባል ኢንተርማርሼ ቢንያም ግርማይ ውድድሩ ቋሪጹ ቢንያም ቅድሚ ሳለስቲ ኣብ ግራንድ ፕሪክስ ኩቤካ ብሉፅ ምንቅስቃስ ኣርዩ 23 ተርታ ሒዝዩ ዝሓሸ ደረጃ ንምምዝጋብ ናብዛ ናይ ሞንትሪያል ውድድር ኣቕኒዑ ነይሩ ኣብ 123 ኪሎሜትር ናብ 6 ተቀዳድምቲ ፀሬት ቀዳመይቲ ጉጅለ ምስ ዓባይ ጉጅለ ዝነበራ ናይ ግዜ ጋግ ናብ 38 ካልኢት ወሪዱ እዛ ጉጅለ ስዊዘርላንዳዊ ማውሮ ሽሚድ ኣሜሪካዊ ኣንድሪው ኣውጎስት ስሎቬንያዊ ያን ትራትኒክ ፈረንሳዊ ኣሌክስ ባውዲን ኖርዌጃውያን ፍሬደሪክ ዴቨርሰንን ኤምብሬት ስቨርስታርድን ዝሓዘት እያ ኣብ 140 ኪሎሜትር ዓባይ ጉጅለ ብቲም ዌለንስ እናተቐለሰት ንቀዳመይቲ ጉጅለ ሓዊሳታ ኣብ 149 ኪሎሜትር ዕውት ግራንድ ፕሪክስ ኩቤካ ፈረንሳዊ ጁልያን ኣላፊሊፕ ካብ ዓባይ ጉጅለ ተሪፉ ኣብ 155 ኪሎሜትር ነዛ ውድድር ድሕሪ ታደይ ፖጋቻ ብኻልኣይ ደረጃ ክዕወተላ ልዑል ግምት ዝተዋህቦ ኣባል ቲም ቪስማ ቤልጅማዊ ወንት ቫን ኣርትውን ውድድር ቋሪጹ ፀወታ ንኽዛዘም 50 ኪሎሜትር ምስ ተረፎ ዓባይ ጉጅለ 75 ተቀዳድምቲ ሒዛ ንጁልያን ኣላፊሊፕ ናይ 44 ካልኢት ናይ ግዜ ጋጋን ፂፋትሉ ፀወታ ንኽዛዘም 40 ኪሎሜትር ምስ ተረፎ ስሎቬናዊ ታደይ ፖጋቻ ምስ ደቅጋንቱ ብራንዶን ማክናልቲ ጆናታን ናርቫኤዝ ፓቨል ሲቪኮቭን ኣዳም ያተስን ብምዃን ነታ 23 ተቀዳድምቲ ዝኣባላታ ዓባይ ጉጅለ ይቕልስ ኣሎ ክሳብ ዛ ህሞት እዚኣ ከም ቢንያም ግርማይ ሄኖክ ሙሉ ብርሃን ወንት ቫን ኣርትን ዝርከብዎም 99 ተቀዳድምቲ ካብዛ ውድድር አንስሒቦም እዚ ማለት ድማ 62 ተቀዳድምቲ ጥራይ ኣብ ውድድር ኣለዉ ኣብ 172 ኪሎሜትር ኣሜሪካዊ ኣባል ዩናይትድ አረቢያን ኤሚሬትስ ብራንዶን ማክናልትን ኣባል ሊድል ትሬክ ኣሜሪካዊ ኩዊን ሲሞንስን ካብ ዓባይ ጉጅለ ኣጥቂዖም ኣብ 175 ኪሎሜትር ስሎቬናዊ ታደይ ፖጋቻን ፈረንሳዊ ኣባል ኢንተርማርሼ ሉዊስ ባረን በብሓደ ንቀዳመይቲ ጉጅለ ተሓዊሶም ነታደይ ፖጋቻ ብራንዶን ማክናልቲ ካብ ዩናይትድ አረቢያን ኤሚሬትስ ንሉዊስ ባረ ካብ ኢንተርማርሼ ንኩዊን ሲሞንስ ካብ ሊድል ትሬክ ዝሓዘት ጉጅለ ድማ ኣብ ቅድሚት ተመስሪታ ፀወታ ንኽዛዘም 25 ኪሎሜትር ምስ ተረፎ ፖጋቻ ነዛ ጉጅለ ኣጥቂዑ ዋኺዱ ፀወታ ንኽዛዘም 16 ኪሎሜትር ምስ ተረፎ ፖጋቻ ንማክናልቲ ተጸቢዩ ኣብታ ባዕሉ ዝመስረታ ጉጅለ ሒዝዎ ንቅድሚት ገስኪሱ ፀወታ ንኽዛዘም 13 ኪሎሜትር ምስ ተረፎ ቁፅሪ ኣብ ውድድር ዘለው ተቀዳድምቲ ናብ 56 ቀኒሱ ፀወታ ንኽዛዘም 11 ኪሎሜትር ምስ ተረፎ ታደይ ፖጋቻን ብራንዶን ማክናልቲ ንኩዊን ሲሞንስ ናይ ደቂቕ ንዓባይ ጉጅለ ድማ ናይ ደቂቕን ፈረቓን ናይ ግዜ ጋጋን ፂፎምላ ኣብ መወዳእታ ታደይ ፖጋቻ ገዲፍሉ ክበሃል ብዝከኣል ኣሜሪካዊ ብራንዶን ማክናልቲ ንውድድር ብ5 ሰዓትን 14 ደቂቕን 4 ካልኢትን ብምዝዛም ዕውት ግራንድ ፕሪክስ ሞንትሪያል ኮይኑ ታደይ ፖጋቻ ብተመሳሳሊ ግዜ ካልኣይ ተርታ ክሕዝ እንከሎ ኣሜሪካዊ ኣባል ሊድል ትሬክ ኩዊን ሲሞንስ ድማ ብደቂቕን 3 ካልኢትን ድሒሩ ሳልሳይ ተርታ ሒዙ ብራንዶን ማክናልቲ 500 ታደይ ፖጋቻ 400 ኩዊን ሲሞንስ ድማ 325 ነጥቢ ናይ UCI ወሲዶም ብራንዶን ማክናልቲ መበል 19 ዓወቱ ክጎናጸፍ እንከሎ ታደይ ፖጋቻ ድማ ንመበል 30 ግዜው ካልኣይ ተርታ ሒዙ ሎማ ዓመት ንመበል 80 ግዜው ዝተኻየደ ቮልታ ስጳኛ መበል 21 መድረኹ ብድራማቲካዊ መልክዑ ዛዚሙ ኣብዛ መድረኽ ተቀዳድምቲ ካብ ኣላር ፓርዶ ተበጊሶም ኣብ ከተማ ማድሪድ እትዛዘም 108 ኪሎሜትር ዝርሕቐታ ውድድር ንምካየዶም ተበጊሶም ይኹን ግን ተቀዳድምቲ ንዝበዝሐ ኪሎሜትራት ሸፊኖም ኣብ ከተማ ማድሪድ ኣብ ዝኣተውሉ ኣብ ዝሓለፉ መድረኻት ክጋጥሙ ካብ ዝጸንሑ ንዓበኛታት ደገፍቲ ፍልስጤን ላዕሊ ጸኒሕዎም እቶም ንህላውነት እስራኤል ፕሪምየር ሊግ ኣብ ውድድር ዝቃወሙ ደገፍቲ
ጽርግያታት ብምዕጻው ምስተቃደም ተግወራፈቱ ተራእዮም እዞም ደገፍቲ ንጽርግያታት ከተማ ማድሪድ ምቁጻር በብሊኮት ጽርግያ ብምዕጻው ልዕሊ ቁጽር ፖሊስ ከተማ ማድሪድ ኮይኖም ኣብ ታሪኽ ቅድም ምሽክለታ ድማ ከምዚ ዓይነት ተርእዮ ከጋጥም ንመጀመርያ ግዜ እዩ ንኹነታት ናይ ዞም ደገፍቲ ዝተዓዘቡ ኮሚሽነራት ድማ ናይ ዝውድድር እዛ መድረኽ ትቋረጽ ወሲኖም ደረጃ ተቃደምቲ ድማ በቲ ክሳብ 20 መድረኽ ዝተሳሓዘ ግዜ ነጥብን ከዛዘምን ዝኾነ ናይ ፖዲየም ስነ ስርዓት ንኸይካየድን ድማ ኣብ ውሳነ ተበጺሑ በዚ መሰረት ዴንማርካዊ ኣባል ቲም ቪዝማ ዮናስ ቪንጌጋርድ ብ72 ሰዓትን 53 ደቂቕን 57 ካሊትን ዕውት ቮልታ ስጳኛ ብምዃን 100 ናይ UCI ነጥቢ ወሲዱ ፖርቹጋላዊ ጃኦ አልሜዳ ብደቂቕን 16 ካሊትን ድሕሩ ካልኣይ ብሪጣንያዊ ቶማስ ፒድኮክ ድማ ብ3 ደቂቕን 11 ካሊትን ድሕሩ ሳልሳይ ተርታ ሒዙ ኣብ ዝውድድር ኣብ ናይ ጋንታ ስራሕ ተጸሚሩ ዘሕለፎ ኣማሌ ገብረ እግዚአብሔር ብልዕሊ 4 ሰዓታት ድሕሩ መበል 135 ተርታ ሒዙ ውድድሩ ዛዚሙ ብነጥቢ ዴንማርካዊ ኣባል ትሬክ ማደስ ፔደርሰን ብ277 ነጥቢ ቀዳማይ ኮይኑ ተዓዊቱ ኣባል ቲም ቪዝማ ዮናስ ቪንጌጋርድ ብ197 ነጥቢ ካልኣይ ቤልጅማዊ ኣባል አልፔሲን ያስፐር ፊሊፕሰን ድማ ብ135 ነጥቢ ሳልሳይ ተርታ ሒዙ ኣውስትራልያዊ ኣባል ዩናይትድ አረቢያን ኤሚሬትስ ጄይ ቫይን ብ1 ነጥቢ ኣንበሳ ዓቐብ ቮልታ ስጳኛ ኮይኑ ተዓዊቱ ዮናስ ቪንጌጋርድ ብ56 ነጥቢ ካልኣይ ፖርቹጋላዊ ጃኦ አልሜዳ ድማ ብ32 ነጥቢ ሳልሳይ ተርታ ሒዙ አሜሪካዊ ኣባል እስራኤል ፕሪሚየር ቴክ ማቴዮ ሪቺቴሎ ንኢጣልያዊ ጁልዮ ፔሊዛሪ ኣኸቲሉ ብሉጽ መንእሰይ ቮልታ ስጳኛ ብምዃን ተዓዊቱ ብጋንታ ድማ ዩናይትድ አረቢያን ኤሚሬትስ ቀዳሚት ኮይና ተዓዊታ ኤርትራውያን ተቃደምቲ ኣባል ብርጎስ ኦሎምፒካዊ ምርሃው ቅዱስን ኣባል ሞቪስታር ናትናኤል ተስፋጽዮን ከምኡ ድማ ሻምፒዮን ኤርትራ ኣባል JCL ኢክዮ ናሆም ዘርአይን ሰንበት 14 መስከረም ኣብቲ ሎሚ ዓመት ንበል 77 ግዜ ዝተኻየደ ናይ ሓደ መዓልቲ ውድድር ትሮፊዮ ማቴዮቲ ተሳቲፎም ኣብዛ ካብን ናብን ከተማ ፔስካራ ዝተኻየደት ውድድር ተቃደምቲ ብ95 ኪሎ ሜትር ዝርሕቐታ ውድድር ኣካይዶም ነዛ ውድድር ድማ እቲ ኣብ ጥሩ ዝቅመኑ ዝርከብ ኣባል ዩናይትድ አረቢያን ኤሚሬትስ ሜክሲካዊ ኢሳቅ ዴልቴሮ ንውድድሩ ብ4 ሰዓትን 29 ደቂቕን 3 ካሊትን ብምዛም ቀዳማይ ኮይኑ ተዓዊቱላ ፖርቱጋላዊ ኣባል ኤፊዲኬሽን ሩይ ኮስታን እስጳኛዊ ኣባል ኢኪፒ ኬርን ፔርማ ፓው ሚኬል ድማ ሳልሳይ ተርታ ሒዙ ኣብ ውድድር ተጸሚዶም ዝወዓሉ ኤርትራውያን ተቃደምቲ ዝሓዝዎ ደረጃ ምስ ንዕዘብ ትማሊ ኣብ ሜሞርያል ማርኮ ፓንታኒ ሳልሳይ ደረጃ ብምሓዝ ኣብ ፖዲየም ዝደየበ ናትናኤል ተስፋጽዮን ምስ ዕውት ብተመሳሳሊ ሰዓት መበል 12 ተርታ ክሕዝን ከሎ ኣባል ብርጎስ ኦሎምፒካዊ ምርሃው ቅዱስን ኣባል JCL ኢክዮ ሻምፒዮን ኤርትራ ናሆም ዘርአይን ግን ውድድሮም ክዛዘሙ ይከኣሉን መበል 16 ናይ ፕሮፌሽናል ዓወቱ ዝተጓናጸፈ ኢሳቅ ዴልቴሮ ኣብ ዝወርሒ ጥራይ ኣብ ጣልያን ዝተኻየዱ GP ኢንዳስትሪያ ጂሮ ዴላ ቶስካና ኮባ ሳባቲንን ትሮፊዮ ማቴዮቲን ዝተሰሚዑ 4 ውድድራት ቀዳማይ ኮይኑ ተዓዊቱሎም እዚ ተቃዳማይ ኣብ ናይ ፕሮፌሽናል ግዚኡ ኣመዝጊቦም ካብ ዘሎ 16 ዓወታት እቶም 13 ኣብዛ ዓመት ዝተጓናጸፎም እዮም ማርከዝ خبركم ተኸታተልቲ ሲኔማ ሰመረ ናይ ሎም ትሕዝቶና ኣብዚ ንዛዝም ብምክትታልኩም ኣዚና ነመስግን ሰላም